ራሄል ንሳሚ ክትውንን ዝከኣላ ጸዓረት። ይኹን እምበር ምስ ነቕ ዘይብል እምባ ምርጻም ኮይንዎም ካይፈተወት ተስፋ ቆረጸት። ኩሉ ነገሩን ኣጽለቕም ናብ ትምሕርታ ስለ ዝሓመቐት ዘደለ መዐቀን ነጥቢ ስለ ዘይምጽአት ተሰጎጎቱን። ሳሚ ራሄል ብሰንኩ ሕማቕ ምርካብ ብጣዕሚ እኳ እንተተሰምዖ ግን ድማ ዋላ ሓደ ክገብር ኣይክእልን እዩ። ምስ ሰላም ፍቕሪ ጀሚሩ ደስ ዘብል ህይወት ይሓልፍ እዩ ዘሎ። ፍጹም ብወገኑ ተስፋ ከይቆረጸ ንራሄል ከጸናንዓ እኳ እንተፈተነ ክትሕግዞ ኣይከኣለትን። በቃ ብኩሉ ኣግዲኣቶም ራሄል ነብሳ ዘይተኣለ ሰብ ኮይኑ ዳርጋ ተጸሊላ ክትብላ ትኽእል ኢኹም። ዝረኣያ ሰብ እውን ደንገጸላ፣ መስቲ እውን ፈለጥተን ኮነ ደገ ዘወታ ካልእን ኮይኖም። ፍቕሪ ሳሚ ከም ሕሱም ኣውዲቑ ሓሲብዋ እዩ። ከም ዘይኮን ምስ ፈለጠት ክትርስዖ ተቓሊስያ፣ ግን በቃ ምዃን ኣብይዋ ኢዳ ሂባ እያ። ዝሓዛ ፍቕሪ ቀሊል ፍቕሪ ኣይኮነን፣ ኣዝዩ ብርቱዕን ብጀካ ሳሚ ዘብል እምበር ዘይገላበጥ እዩ። ሳሚ ትምሕርቱ ብሰላም ዛዚሙ ኣብ መመረቕትኡ በጽሐ። ኩላቶም ብሓባር ዳስ ናይ መመረቕታ ተኺሎም ይሕጎሱ ነበሩ። ልዕሊ ኩሉ ወለዱ ሓገሶም መዐቀኒ ኣይተረኸበሉን። ወለዲ ፍረ ጻምኦም ስለ ዝረኣዩ ሕጉሳት እዮም። ወለዲ ካብ ደቆም እንታይ እዮም ዝደልዩ ምስ ዝበሃል ደቆም ተዓዊቶም ምርኣይ እዩ። ቀንዲ ንወላዲ ዘጉሕም ድማ ውሉዶም ኣብ ዘይኮነ ኣንፈት ተጓዒዞም መንገዶም ስሒቶም ካብ ነብሶም ሓሊፎም ንሰብ ጾር ንዝኾኑ ጥራሕ እዩ። ሓደ ሰብ ኣብ ዓለም ኣብ ትሕቲ ፈጣሪ መጀመርታ ክኸብር ዘለዎ ናይ ነብሱ ከም ዘለዎ ኮይኑ ንወለዲ እዩ። ብርግጽ ጥዑያት ወለዲ ብኡ መጠን ከኣ ኣሸገርቲ ወለዲ ክሕሉ ይኽእሉ ይኾኑ እዮም። ይኹን እምበር ወላዲ ወላዲ ምዃኑ ስለ ዘይተርፉ ክብረት ምሃብ ግድን ይገብሩ። ሓደ መግለጺ ኣክብሮት ድማ መንገድኻ ዘይምስሓትን ከም ገለ ኢልካ ምስ ትጋገ ድማ ናብ ቅኑዕ መንገዲ ናይ ምምጻእ ብምጽዓር ምርኣይ እዩ። ኣጋይሽ በብሓደ ነቲ ጽብብ ዝበለ ዝተሸለመ ዳስ ኣማዕሪጎም እዮም ዘለዉ። ልቢ ሳሚ ግና ንሓንቲ ሰብ ልዕሊ ማንም ይጽበ ነበረ። ምስ መጸት ሰብ ዓይኑ ከኹልል ጸኒሑ ኣብ መወዳእታ ሓሳብ ልቡ ሰሚሩሉ ሰላም ምስ ሄርሜላ ክትኣቱ ምስ ረኣዮም ሓጎሱ ዝያዳ ደመቐ። ነቲ ሽሉም ዳስ መሊሱ ግርማ ወሰኸሉ። ሰላም ነቲ ውራይ ይበቅዕ ዝበለቶ ክዳን ተኸዲና ከም ሉል ደሚቓ ከም ጸሓይ ኣንጸባሪቓ ደበኽ ኢላ ናብቲ ኣፍ ደገ ከይዱ ኢዳ ሒዙ ንውሽጢ ኣተወ። ነዚ ዝረኣየት ሄርሜላ ግናይ ብውሽጣ ትብል ነበረት። ሄርሜላ እውን ከም ዘይኮነላ ጉዳያ ናይ ሓንነታ ምዃኑ ስለ ዝተረድኦም ንሰላም ጻዕዳ ይጽናሕ ክትብል ንሳሚ ገዲፋትላ እያ። ካብ ኮነ ምትንዃል ገዲፋ ከም ቀደማ ሓልዮታ ቀጺላ መማኽርታ ኮይና እያ። ብድሕሪ ሰላም ልዋም ምስ ጓላ ክትኣቱ ምስ ረኣዮም ልዋም ሓፍተይ እንዳበለ ብሓጎስ ተቐበሎም። ልዋምን ሳሚን ኪኖ ተራ ርክብ ልክዕ ከም ኣሕዋት ኮይኖም እዮም። ሳሚ ዝከኣሎ ዘበለ ንልዋም ምትሕጋዙ ቀጺሉ እዩ። እንተ ስቓይ ነበር ግና ንፈውሲ መሓላ ክሳብ ሕጂ ንጓሉ ከም ዘይረኣየ እዩ ዘሎ። ውሽጣ ብሕርሩ ግና ምእንቲ ጓላ ክትብል ስና ነኺሳ ትቃለስ ኣላ። ቆልዑ ምስ ክልቲኦም ወለዲ ክዓብዩ ኣገዳሲ ምዃኑ ትፈልጥ እያ፣ ግን ድማ ካብ ወረዳ እንታይ ክትገብር ዘለዋ ኣማራጺ ስና ነኺሳ ጓላ ምዕባይ እዩ። ብድሕሪ ልዋም ድማ ራሄል መጸት። ራሄላ ግና ናብ ናይ ሓጎስ ዘይኮነ ናብ ናይ ሓዘን ዳስ ዝመጸት ኩሉ ነገራ ዘምስለላ። ጸላም ሙሉእ ክዳን ጸሊም መንዲል ኣሲራ ነበረት። ኣብ ኢዳ ድማ ቶርታ ሒዛ ትረኣያ ዘላ። ቀስ እንዳበለት ናብ ውሽጢ ምስ ኣተወት ገዛ ደኣ ተጋግያ ክትኮን እንዳበሉ ዕዱማት ኣጋይሽ ይጥምትዋ ነበሩ። ሰላም ምስ ረኣየታ ልባ ንዕለቱ ደም ነበዐ። ብጣዕሚ ደንገጸት፣ ሓዘነት፣ ከይተረድኣ እውን ካብ ዓይና ንብዓት ኩርር ኣበለት። ሄርሜላ ተገሪማ ንክልቲአን ትጥምተን ነበረት። ንራሄል ብዕላል እምበር ብኣካል ስለ ዘይትፈልጦም ጉዳይ ሓርቢትዋ ተቋሕፍሕ ዘላ። ሳሚ ሓወይ እንቋዕ ሓጎሰካ ክትብል ኣዝዩ ብዝተዳኸመ መንፈስ ነቲ ቶርታ ኣቐበለቶ እሞ ሕጂ ክትቆርሶ እየ ዝደሊ ኢላ ጽግዕ ኢላ ኮፍ በለት። ሓራይ ኢሉ ሳሚ ነቲ ባኮ እንዳከፈተ ከሎ ግና ድሮ ካብታ ጸባብ ዳስ ክትወጽእ ኣብ ኣፋ በጺሓ ነበረት። ሳሚ ክፍት ምስ ኣበሎ ፍቕርኻ ክቐትለኒ ዝብል ጽሑፍ ተጻሒፍዎ ነበረ። ምስ ኣንበቦ ብጣዕሚ ሰንበደ። ቁልሕ ምስ በለ እውን ክርእያ ስለ ዘይከኣለ ከርክባ ጎየ። ጓል እንተበልካ ግና ጓል ትመስክር። ድሮ ሽርብ ኢላ ነበረት። ቴሌፎን ኣውፂኡ ፈተነ፣ ትድውል ግን ድማ ትቕበለ የላን። ኣብ ናይ ሓጎሰይ መዓልቲ እንታይ ክፉእ ነገር ከስምዓኒ እንዳበለ ሓንሳብ ኮለል ኮለል ኢሉ ክረኽባ ስለ ዘይከኣለ ክምለስ ስለ ዝነበሮ ናብ ዕዱማቱ ተመልሰ እሞ መሊሱ ዳስ ሓጎስ ሓጎስ ጨኖም። ሳምን ሰላምን ግና ጎቦ ልቦም ነበሩ። ውሽጦም ቅሳነት ይስምዖ የለን። እንታይ ቤት እያ ምስ በለት ሄርሜላ ንሰላም፣ እታ ራሄል ኢለ ዝእለኪ ዝነበርኩ እዚኣ እኮ እያ ምስ በለታ ሄርሜላ ብግድኣ ደንገጸትላ። ውራይ ብከምዚ እንዳቐጸለ ከሎ ኣባሓጉኡ ንሳሚ ንሰላም ኣጸዊዑ ዕላል ምስኣ ቀጸሉ። ራሄል ቅድሚ ህይወታ ብገዛእ ኢዳ ምጥፍኣ ናይ መወዳእታ ደወል ናብ ፍጹም ደወለት። ፍጹም ኣብ ካልእ ከተማ ስለ ዝቕመጥ ንሱ እውን ትምህርቱ ብኣኡ ስለ ዝዛዘመ ናይ ሓጎስ ጽምብል የካይድ ነበረ። ቴሌፎንካ ትድውል ኣላ ኢሉ ካብቶም ኣጋይሽ ሓደ ምስኣ ኣበሎም። ናይ ራሄል ምዃኑ ምስ ፈለጠ ነቲ ዝበልዓሉ ዘሎ ሸሓነ ኣቐሚጡ ብተብተብ ናብ ደገ ገጹ ተቐቢሉ ሄሎ እንዳበለ ወጸ። ፍጹም ሓወይ፣ ኣነ ራሄል እየ። ስለቲ ሓልዮትካ ብልቢ እየ ዘመስግነካ። እዚ ኩሉ እንዳዋረድኩኻ፣ እዚ ኩሉ ገጽ እንዳኸላእኩኻ፣ ኩሉ ተጻዊርካ ኣብ ጎኒ ደው ክትብል ጻዕርታት ዘካየድካ፣ ሕጂ እውን ብልቢ የመስግነካ። ፍጹም ሓወይ፣ ንስኻ ትጽላእ ሰብ ኣይኮንካን። ኣባኻ ዋላ ሓደ ሽግር ጸገም የለን። እቲ ጸገም ኣብኣይ ዘሎ። ኣይትሓዘለይ፣ ከም ትፈልጦ ብፍቕሪ ሳሚ ጽልልቲ። ፍቕሪ ሳሚ ፈጺሙ ክወጽኣለይ ኣይከኣለን። ከውጽኦ እውን ፈቲነ ተቓሊሰ፣ ግን ኣቢኒ በቃ። ምኽኣሉ ስኢነ ኣታ ፍጹም ሓወይ። ብዝኾነ ኣብ ዓለም ጽቡቕ ዘበለ ነገር ይምነየልካ። ሙሉእ መዋእልካ ክትሕጎስ ንበር፣ ተሐጉሰካ፣ ጽላልካ፣ ጎንኻ፣ ደጋፊትካ ትኸውን ጓል ድማ ትፍጠረልካ። እንተ ኣነ ግና ብዘይ ሳሚ ሓወይ ዝነበር ኮይኑ ስለ ዘይስምዓኒ፣ ፍጹም ሓወይ ኣብቲ ካልእ ዓለም የራኽበና ክትብል ኣብ እዝኑ ኣጸወቶ። ራሒላ፣ ራሒላ፣ ኣቲ ራሒላ እንዳበለ ጨደረ። ከምቲ ኣጽወት ምስ ፈለጠ ደወለ፣ ትጽውዕ መልሲ የለን። ጎይኻ ከይከዳ ኣብ ከባቢኣ የለን። መምገገብ ኣውጺኡ ክነፍር ተመንየ። ዓቕሉ ጸቡ፣ ጸጉሩ ሓርከፍ ሓርከፍ ኣበለ። ነቲ መሬት ብእግሩ ሓረመ። የማን ጸጋም እንዳበለ ደጋጊሙ ፈተነ። ቴሌፎን ግና ዝቕበል ኣይረኸበትን። ኣብ መወዳእታ ናብ ሳሚ ዓርኩ ደዊሉ ኩሉ ምስ ነገሮ፣ ሳሚ ካብቲ ዳስ ናብ ደገ እንዳወጸ ፈተነ። ትጽውዕ ግን ድማ ዝቕበላ የለን። ኣበይ ክትህሉ እንዳበለ ነዛ ሓንሳብ ጥራሕ ክትቅበሎ ጸሎት እንዳገበረ ደጊሙ ደጋጊሙ ፈተነ፣ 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 በቃ ክሳብ ሞባይል ተማርር ደጋገመ። ግን መልሲ የለን። ኣህ፣ ኣቲ ራሄላ፣ በጃኺ ሕማቕ ስጉምቲ ካይትወስዲ። ሽግር መከራ ሓላፊ እዩ። ይንዋሕ ይሕጸር ድሕሪ ጸላም ብርሃን ግድን እዩ። ነብስኻ ምጥፋእ ብምድርን ብሰማይን የሕትት እዩ። ነብስኻ ምጥፋእ ኣማራጺ ኣይኮነን። ኣርሒቕኪ ሕሰቢ። ወዲ ሰብ ሰብ ክሳብ ዝኾነ ክፍተን ግድን እዩ። ስለዚ ሓጺር ምሕሳብ ንየው በልዮ። ፈጣሪ ነታ ዝፈጠራ ነብሲ ክሳብ ባዕሉ ዝወስዳ ባዕልኺ ምኻድ ሓጢኣት እዩ። ምድራውን ዘለኣለማውን ህይወት ኩሉ ትኸስርዮ ኣለኺ። ግደፊ ራሒላ፣ ንወለድኺ ረኣዪ፣ ንሳቶም ከ ኣየደንግጹኽን? እዚ ኩሉ ኣዕብዮም ኣምሒሮም ካባኺ ብዙሕ ነገር እንዳተጸበዩ። ግደፊ ሓጺር ኣይትሕሰቢ፣ ግደፊ ጌጋ መዓልቲ ኣይትውዓሊ። ጽባሕ ዝሓሸ መዓልቲ ክመጽእ እዩ። ምስ ነብሱ ዓው ዓው እንዳበለ ብሃሰሰ ለባም እኳ ንቕድሚት ቴሌፎን እንዳደወለ እንተጎየየ መልሲ ግና ኣይነበረን። በቲ ሓደ ወገን ኣቦይ ኣደይ ኣይትሓዙለይ፣ ናይ ኩሉ ተሓታቲ ኣነ እምበር ዋላ ሓደ ሰብ ኣይኮነን። ጻማኹም ብኸምዚ ምፍደይ ብልቢ ይቕረ ግበሩለይ። ኣደይ መዓረይ፣ ብፍላይ ንስኺ ከም ኣደ ጥራሕ ዘይኮንኪ መሓዛይ ሓፍቲ እውን ኔርኪ እሞ ኣይትሓዝለይ። ኣቦይ መዓረይ፣ ስለቲ ሓልዮትካን ሕንቃቐኻን የመስግነካ። ኣይትሓዙለይ ኣቦይ ዝብል ወረቐት ጽሒፋ ድሮ ነዛ ዓለም ብገዛእ ፍቓዳ ተሰናቢታታ ነበረት። ኣብ ሓደ መዓልቲ ክልተ ዳስ ኮነ፣ ናይ ሓጎስ ናይ ሓዘን። በዚ በዓል ሳሚ ትምህርቶም ዛዚሞም ተመሪቖም ክሕጎሱ ከለዉ፣ በዚ ድማ ራሒላ ሓጺርን ሕማቕን ሓሲባ ናይ ሓዘን ዳስ ተኺሎም ኣብ መወዳእታ ሰማይ ትበል ፍጹም ልዋም፣ ሰላም፣ ሄርሜላ ኩሎም ኣብ ገዛ ራሄላ ተኣኪቦም ንስድራ ጽንዓት ተመንዮም ብሕዙን መንፈስ ካብቲ ገዛ ወጹ። ፍጹም ብጣዕሚ ሓዘነ፣ ኣምሪሮም በኸዩ። እንተ ፍቕሪ ሳምን ሰላምን ግን ናብ መርዓ ኣበለ። ስለቲ ምሳይ ክሳብ መወዳእታ ዝጸናሕኩም ብልቢ የመስግን። ዛንታ በዚ ተዛዘመ።